እቲ ሰብኣይ ልቦለዳዊ ሳንታ ደራሲ ነጋሲ ወልደ ማርያም ገስጋሲ እቲ ሰብኣይ ሰላምኩም ይብዛሕ ኣብ ዝተፈላለዩ ኩርናዓት ዓለምና ትርከቡ ፍትዋት ተኸታተልቲ መደባትና ከመይ ትቕንዩ ኣብዚ ሓለፈ ፈነወና መበል 21 ክፋል ልቦለዳዊት ሳንታ እቲ ሰብኣይ ኣቕሪብናልኩም ነርና ኣብ ናይ ሎሚ ትሕዝቶና እውን መበል 22 ክፋል ኢና ሒዝናልኩም መፂና ዘለና ኣብዚ ሓለፈ መበል 21 ክፋል ትሕዝቶ ልቦለዳዊት ሳንታ እቲ ሰብኣይ ወይዘሮ ትምኒትን ስኒትን ብዛዕባ ኣቶ ተፈሪ ክዘራረባ ከም ዝተቋፀራን ብመሰረት ስምምዕን ድማ ንኣቶ ተፈሪ ዘጥቃዓሉ መንገዲ ንምንዳይ ከም ዝተሰማምዓን ወይዘሮ ትምኒት ናብ መደበር ፖሊስ ከይደን ኩሉ ኩነታት ሰብኣየን ፖሊስ ከም ዝሓበራን ኢና ተኸታቲልና ነርና መበል 22 ክፋል ልቦለዳዊት ሳንታ እቲ ሰብኣይ ትስዕብ ኣቶ ተፈርን ሳቤላን ካብ ዝረኸቡ ልዕሊ 10 ደቂቕ ገይሮም ክንሶም ክዘራረቡ ግን ኣይረኣዩን ከቢድ ጽልኢ ከም ዘለዎም ተነፋፊሖም ካብ ምጥማት ወጻኢ ክዕልሉ ኣይረኣዩን ኣብ መንጎኦም ዝነበረ ናይ ስቕታ ድልድል ዝስዕሮ ከም ዝሰኣነ ብጽምዋ ተበሊዑ ሕልምልም ኢሉ ነበረ ሳቤላ ብተደጋጋሚ እናደወለት ክትረኽበን ፈቲና ከተብቅዕ ዝኾነ ግብረ መልሲ ከይሃብዋ ነዊሕ ግዜ ስለ ዝበልዑላ ተቆጢዓ ነበረት ኣብ ናይ መገሻ ግዜ ዝረኣየትሎም ጥዑም ባህርያትን ኣካይዳን ኣብ ኣስመራ ምስ መፁ ግና ኩሉ ነገሮም ከም ትክበኒኑ ካልእ ምስሊ ሒዞም ምስ ፀንሕዋ ሙስሊ ሰብ ምንባሮም እናተሰወጣ ይኸይድ ነበረ ኣማራፂ ዘይብሉ ጉዳይ ኮይኑዋ ድማ ትሕዞን ትጭብጦን ጠፊእዋ ነበረ ኣቶ ተፈሪ እውን እንተኾኑ ምርኣያ ከም ዝተፀየኑ ኣንፈቶም ኣንጻር ተኸፊላትሉ ዝነበረት መኣዝን ገይሮም ካልእ እዋኒኖም ኣብ ምምዕዳው ነበሩ ደጋጊማ እናደወለት ሞኽ መሰበለቶም እዮም ትብሎም ንምስማዕ ተጸሚሞም ዝረኸብዋ መቁፀሪኣ ምኽንያት ዘይጠፍኦም እኳ እንተነበረ ካልእ ዝብላዕ ሓሳባት ከይህልዋ እሞ ከም ኣመሎም ክምንጭትዋ ህርፋን ነበሮም ካልእ ዘይተጸበይዎ ጉዳይ እንተነይሩ ግና ይትረፍ ክሰምዕዋ ክጸርዋ እውን ከም ዘይክእሉ ውሽጦም ይነግሮም ነይሩ እዩ ዝኾነ ኮይኑ ግና በዓላ ቆጻሪት ምንባራ ዘኪሮም ክሳብ ኣፋ ኸፊታት ትዛረብ ክጽበይዋ عقل شميتهم كتبيوا وديهم هنا برو أنت تفري كنزرارب دو تزبيت مسنوحة نزنبرة تزبيت سيرة بعلاق تزارب تسمعت أبجزاء قدايا ندحريت تبلا لمغنيات أي ترعيان سلازي نصهم كونيلوم تم كامرتو قدايا بعلاق تفتح تفقسوا وسدت بزعبان تايو تتعنينا من لسلام زمتاء قدايا نمسمع دلو كونو أنت أنفتهم جنا ملساي نبرون مستعب جزي مجشأم قلبهم أطفي لهم زنبرين ملكعن قمناءن كوفي لهم زنبرو أي مسلون نخلتي نازل رخب قدايا لنا مسلني قوبو تبل نبرد قدايا خط السالت تهم في فامتي أخت بكع حساباتان مقلاز كتزارة مش جمرت جنا نع آخر الدازي كألا حيلي ملء بملء حسابان خي تفسس عجو تحزام نايم انت قدايزي كي تقدسوا حتى أم كتسألوا حسابا كي قلزت مترفا نعقهم تصبق عدلين يرو نقتسألوا وننتخونه كوم إلا أنت تقتسل أي متسألوون قنا يرئيوا خمز نبرو ربو السمعيتات إراس لزنبرت نخوم إتات زبال عدل زهبوا يمصلوا نبرون أنت تفري تلاقتوا دي خمز لهم بلد بمالسهم سلستفرارقت قد أمر أي كاب تحسمو ኣብቲ ዝፈልጥዎ ንኽልቲኦም ዘራኸብ ጉዳይ እውን እንተኾነ ውሕስነት ክፈጥሩላ ከም ዘይክእሉ እናተረዳ ይመጽእ ነበረ ንኸምኡታት ግዜ የብለይን ሳቤላ መግለፂ ዘይዕጉምነቶም ተጸዊጎም ገጾም ብምምላስ ክዛረቡ ተሰምዑ ሳቤላ ግዜ ቀቲለ ምሳኽ እንደይ ዘለኹ ሕጂ ግን በጃኺ ኢለኪ ህፁፅ ስራሕ ስለ ዘለኒ ግዜ ከይበላዕኪ እቲ ክትብለይ ዝደለኸ ተዛረቢ መግለፂ ጽላኣቶም ተጸዊጎም ኣብ ምጥማታ ነበሩ
وا أتو تفري سلاز جرما بسمعيت دمص أوسيخة تزاربت كل نجاراتهم كبر هلاي كالن كونه يلوم يحنقدو منبر زي تردوم حسابات كم زي تزاربت يردان يريو كوين جن أتو تفري بتصلقات زاكل كتحروا يدالي نبرو إيه انت غونكي مالسوم تر نبرو قدم مبقاسا ديهيلوم كم زي تقصل كجبروا دليم نبرو كم أجيروم أنت زي السناخيلوما نقصالون تقصنهم كم زي كونت أجاولا ينقروم نيريوم أوي لو ميتعاخو من زلهم سابيلا سلاستقرمت أفاقم تزد مساعته تفري فرزي بلو مقصال كالة توسخ صعبين موسخ مخانو أنه تردأي متصنبرم سلازي زقابرت جرا بزعبا قدات راي كتزارب دمدمت بزغونا غحترو لكم بزعبات بحادث عنا نبرت يخن الزرار دلي انتي جيركم دحر غندي ناب قدها سجرت أبتهموت بزي بقو كالا أمارات خمزي بالله تسكروا نبرم نايم انتي نبرت يزي ترري لهم بسمعيت حاتتو أبيلا نابتخقم متوازز أنحو قداي مسقارا استتصبهي وإنيرو كوين دما آتن فيسات اللهم الله ميلافت إيروم كدالو دما نيروم سابيلا تزاربي يرد أكدلو نسخص مساي نبرات عليكي ما أذهب كني كي تولا ولود ألموا أبتغزي قلت إفكا مأمان أيوات أمني أوا أنت تفري كم يجيركم كومو تبلني أتبدو بحدث عنا يخنا من كتبوا دليهم أبزو فلتوا قداي كتزخاخرهم دليت أنت دنقت ليا كم إلى توم سابيلا أيتقا جيبا أما حدا نبرو زمت أنت متى كأمنو لا يدليون بعدل أبزر خبو نبرت بقلل زبالة من قدي كلاكو عيدليون كوينو دما أبزا أمنو لمت كلام تانيعهم كقتصلو 5 اللوام أمينهم نبرو سابيلا بحادث عنا غنكون نخال ندينا قنا مساي زخونا نبرت يبلكن أتصبيق كذكريو بلوا كتقبس كم زلوا بزحبر ملأختي وا انت يلكم سابيلا بسنبادة زاكل أفحزت أتو تفري تتقاوتني أخم زلكم حكي بجاكم تقاوتا يبولني سنبادة زفتر لا سمعيت لباخت المادلي أتو تفري بسمهم مس نبروتهم كأتولا بأمنة زهابتهم نبرتهم زد الموانيرهم كوين دما تتبيتاتا نتسفى لكيمو كهفف يفلت أنا برام إزاز بلكيا زغير زرباي باللين ترربلو سابيلا مساي زخونا نبرت يبلكن سلازو خابزا ساعات زي أجميركي أنا نسخن سلازين فالت بزخونا مخنات كيدول لي وا إذا خلو زاعتكم لي مبزعاتات كان من كتبوا دليهم وا كتألموني نبعات كسعرا دلي أوشتا قلزك أتصل نقر كفتر تردا حمس دما بلد نيرا دي تفري تايزو خانا مبتعاتات يزي كني حاتصر دربيو كابستقمت أو منبر كاسيلم تنسو سامعكي نزي أخبلك كندي متيا نيرا كابزا ساعة جيميركي مسايزو خانا مقرب كلو كي دلني كم تماستيكا مقرات مسود متيا دربيو أنا دما خباخو خلو تقطع مسلا زرخبكو من يكي بكا فيجي لكن يا أخي سلازا خبزا دقيقة زي أجميرنا من مقدنا سسنايو ودي اللخو قدي فما نقدمي سوقومو وا قاعدة دي ولا سحلمي بتكبرات أتو تفري سلستطرات أرات ننفسا أم محتات أتوت نو حلم ساي مسلنن أوي عدل كم زخا اللو مس نفسا مزراب قتلت دحرنا يدرار انقدوت أتو تفرن سنيتن أب علال تتصميدهم يرأيو أما منفس كلتي زنبرة سمعيت حقوسن فسهن زمسل كوان تنبرة كاب قنعنا زي تبقسة موسلي برأس منبارو قنا نوشت رفتا زعدل أي نبرن أتو تفري نتدحر درار كستما قروو هاري فمو زنبرو كنت سن ولدون نفس سنيت بهانينيتانا معدو مراقهم قرد عبلو نبرو
ኣብትሞት ዝሓደሮም ዝቆሉ ስምዒት ጼሮም ኣብ መንጎ ተህዋኽን ድሌትን ተቐርቂሮም ስምዒቶም ዘርውይሉ ግዜ ከተፍ ክብሎም ኣብ ምጽላት እዮም ነይሮም ኣብ መንጎኦም ንዝነገሰ ዕላል እውን የስተብህሉሉ ነበሩን እንተ ስኒት ግና እታ ኣቶ ተፈሪ ናይ መወዳእታ ግዜ ዝናስሑላን ዝናዘዙላን ግዜ ክትርኢ ካብ ምድላይ ዝተላዕለ ርቡዕ ዝኾነ ስምዒት ጼራ ግዜ ክትኣኽለላ እሞ ሕፍረቶምን ስዕረቶምን ክትርኢ ሓሪፋ ነበረት ግና ታዊኽካ ዝኸውንሲ ኣይነበረን ዓቕልን ትዕግስትን ዝሓትት ደኣ እምበር ኣብ ህይወተይ ሙሉእ ከም ሎሚ ገይረ ተሓጒሰን ደስ ኢልንን ኣይፈልጥን እዩ ስኒት ጓለይ ካብ መጠን ላዕሊ ደስ ዘብል ናይ ድራር ግዜ ሕሊፍና ኣቶ ተፈሪ ድሕሪ ናይ ድራር እንግዶቶም ሃዲኦም ክዛረቡ ተሰምዑ ዝወረሮም ስምዒት ኣብ ምግላጽ እዮም ነይሮም ስኒት ጓለይ ሓቀይ እንዴ መልሳ ንምስማዕ ሕቶኦም ወርወሩ እወ ጽቡቕ ኣለኹም ንዓይ እውን ደስ ኢሉኒ እዩ ዘሎ ክትብል ተሰምዓት ማዕረኦም ሓሰባ ክትገልጽ ከም ዘለዋ ተረዲእዋ ነበረ ከምኡ ምስ ዘይትገብር ኣብ ዓይኒ ጥርጣረ ክእትዋ ከም ዝኽእል ኣቐዲማ ኣስተውዒላትሉ ነበረት ባባ ተፈሪ እዚ ናይ ሎሚ ግብጃ ኣብ ስዕብ ጉዕዞ ህይወተይ ሓደ ሓድሽ ምዕራፍ ዝግንጽል ኮይኑ ይስማዓኒ ዘሎ በለት ካብ ክሳድ ንላዕሊ ክምስታ ለጊሳ ኣብ ትህሞት ኣብ ምውሳእ ነይራ ንኣቶ ተፈሪ ከመይ ጌራ ኣብ መጻወድያ ተእትዎም እዩ ነይሩ ሓሳባ ስኒት ጓለይ እመንኒ ከም ጓለይን ሰበይተይን ጠሚታ ክከናኸነኪ ፍረ ብርከይ ጼርክ ስለ ዘለኺ ካብ ሎሚ ጀሚርኪ ምቃል ጎነይ ምዃንካ ክርዳእ ክሎ ኩሉ ትደልዮ ድማ ብዘይ ዝኾነ ስክፍታ ሕተትኒ ንዓኽ ዘይኮነ ይኹን ኩሉ ኸማልኣልኪ ተስፋ ዝድርድር መብጻዕታት ኣብ ምስርሳር ነበሩ ይኣምነለይ ባባ ተፈሪ ክምስታፍ ዝሕት ልቦም ንምስላበያ ከምኡ ትገብር ነይራ ብዝኾነ ሕጂ ናበኢና ናብ ጉዳያ ሰገረት እቲ ዝረኸበቶ ኣማራጺ ክትጥቀመሉ ታዊኻ ነበረት እንታይ ዳ ታዊኽኪ ሓንሳብ ዘይንዕልል ብሕታኣ ከም ዝተገረሙ ቀዊሎም ከማዕድዋ ተራእዩ ኣይተሃወኽኩን ክዕርፍ ስለ ዝደለኹ እየ ምስ ስራሕ ዝወዓል ኮስ መጠናዊ ድኻም ተሰሚዕኒ በለት ብኻልእ ከይትርጉምዎ እናተሰከፈት ተጠንቂቓ ክትሕዞ ዘለዋ ጉዳይ ነይሩ ንእሽተይ ጌጋ ገዚፍ ሳዕቤን ከም እትፈጥር ዝተረዳያ ትመስል እቲ ዕላል እንተኾነ ድማ ነርክበሉ ኣይመስለኩምን ናብ ሕቶ ሰገረት ኩሉ ናብ ዕላማኣ ንምብጻሕ ነይሩ ስኒት ጓለይ ከም ፍቓድ ክዝበልክዮ ይኹን ከይደንጎዩ ብሓሳባ ተሰማምዑ እሞ ኣብዚ ዘለናይ ሆቴል ክፍልን ተሓዝና ከመይ ይመስለኪ ኣኪሎም ጠመትዋ ትብሎ ንምስማዕም ከምኡ ዝገበሩ ኣብዚ ግዜ ልዕሊ ማንም እዋን ክጥንቀቑላ ከም ዘለዎም ተገንዚቦም ነበሩ ጽቡቕ እምበር ቀልጢፋ ተሰማምዐት ግዜ ክትቀትል ኣይደለየትን ተቐላጢፋ እቲ ዝግበር እንተዘይጌራ ክሳርኡ ክገዳ ምዃኑ እያ ትፈልጥ ስለዚ ሜላ ሓዊሳ ክዕውትዋ ዝኽእሉ ኣማራጺታት ከተናዲ እቲ ግዜ ሽዑ ነይሩ እሞ ናጻ ኸፍሊ እንተለዎም ተወኪሰዮም ክመጸኪ ካብ ዝተቐመጥዎ ብድድ በሉ ሓራይ በሉ ኣይትደንጊኒ ኢኹም በለት ክርሕቁላና ተጸቤት ካብ ጥቓ ንግዚኡ ፍንትት እንተኢሎም ናብ ወይዘሮ ትምኒት ክድውል ሓሳብ ነበራ ሓራይ ኣይደንጉኒ ኢሎማ ናብ ክፍሊ ሪሴፕሽን ገጾም ሰጎሙ ውሽጦም ግን ቅሱን ኣይነበረን ኣብ ርእሲ ስኒት ዘሕደርዎ ናይ ጥርጣረ ስምዒት ምግዳፋ ኣብይዎም ነበረ ንገለ ካልኢታት ምስ ሪሴፕሽን ድሕሪ ምዝራብ ድማ ከምሸኑ ኣምሲሎም ናብ ዓይነ ምድሪ ዝወስድ መንገዲ ሒዞም ንቕድሚት ኣምርሑ ጽቡቕ በለት ዕድል ስለ ዝረኸበት ንእሽተይ ዕድል ዝረኸበት ስኒት ነታ ግዜ ክትጥቀመላ ብምሕሳብ ናብ ወይዘሮ ትምኒት ክድውል ተሃወኸት ከም ቅጽበት ሞባይላ ካብ ቦርሳ ኣውፅያ ብምኽፋት ድማ ቁጽርታት ክትጠዋውቕ ጀመረት ከባቢኣ እናተመልከተት ድማ ጻውዒት ክመጻ ተጸበየት ሄሎ ማማ ትምኒት ምሳይ ደለኽን ሕሹኽታ ዝጥዕም ድምፂ ፈንያ መልሲ ተጸበየት ኣብ ምግትታልኪ እየ ዘለኹ ዝኾነ ስክፍታ ክህልወኪ የብሉን ዝብል ዘቕስን ግብረ መልሲ ወይዘሮ ትምኒት ድማ ሰዓባ እንታይ ኣሎ ሓድሽ ተወሳኺ ሓበሬታ ደልየን ተወከሳ ናብ ሪሴፕሽን ገጾም ከይዶም ኣለዉ በለት ቀባሕባሕና በለት ውሽጣ ቁስና ይነበረን እናተዛረበት ህሩክ ይብልዋ ተጻለት ነይራ ጽቡቕ
بل نسخ مدبك جبري أنا دما مكتتال كلخو هدأت رايبلي كم زي تطرطار غير كسرح كقصلي بلقى كي تدهللنا تمحصنا أب أسرا سميرن مدبن كتجبرا يتعرن كوين دما زقدفا قريفن شوت أنا بعلامون مبصح سرحة سنبرام أب كم زهموتن كلا እቶም ብኹነታታ ስግኣት ነብሮም ኣተተፈሪ ኣብ ከውሉ ኮይኖም ኣብ መክትታላ ነበሩ ጥርጣሪኦም ካብ ጌጋ ከም ዘይተበገሰ ስለ ዝፈለጡ ድማ ብምግራም ርእሶም ክነቕንቑ ተራዩ ዕድላ ክትጥቀመሉ ግዜ ንዘይመሃብ ካብ ዝብል ሓሳብ ድማ ቀልጢፎም ካብቲ ቦታ ውፅኦም ኣብ ካልእ ቦታ ከወስድዋ ከም ዘለዎም ደምደሙ ስኒት ጓለይ ዶንጌክዶ ከም ዘይተረበሹ ክመስሉ ኮፍ እናበሉ ህድእ ኢሎም ክሓቱ ተሰምዑ ኣብቲ ግዜ በዝኾነ መንገዲ ዘይጠርጥር ኣገባብ ክጥቀሙ ከም ዘለዎም እናተረድኦም ይኸይድ ነበረ ኣብ ምትግባሩ ክዕወቱ ድማ ኣብ ጻሕሪ ነበሩ ኣይዶንኮኽምንን ሰሊጥኩም ደኸ ንሳውን ጉዳይ ምስላት ነበረት ክትዳሎ ብምባልያ ቁልጡፍ ሕቶ ተሓትት ነይራ ግዳ ኣብ ገጾም ገለ ሓድሽ ስምዒት ዝረኣየት ስለ ዝመሰላ ኣብ ቀራርባ ህድእ ክትብል ከም ዘለዋ ተረዲኣ ነፍሳ ስሕብ ከተብል ጀመረት ዝገርም እዩ በሉ ከም ዝገረሞም ክነግሩ ካብ ምድላይ ዝብገስ ስምዒት እናንጸባረቑ ስኒት ጓለይ ይዕድል ኣይገበርናን ኩሉ መልኡ ጸኒሑ በልዋ ግብረ መልሳ ንምስማዕ ስምዒታ ከም ቦቢኦም ዝፍተኑ ነይሮም ግዳ ከይተረድኦም ስምዒቶም ስለ ዘረኣይዋ ኣብ ቀራርቦኦም ከይተጥርጥሮም ፍርሕ በሉ ግና ክዳሃሉ ሳይተረኣዩን እውይ እንታይ ትብሉ ከም ዝተገረመት ተመሲጣ ተዛረበት أما حجر أنت إنا نقبره ولا سكالة تفلت وسط ربط اللوكمي كم سن برد كتمثل كتواسع تفتن برد هوتيل دقا مليو أبهو دقا قراربان برو كم أجيروم كابت بوتا أنت زير حقوما أب حدقا خطو دقام كم التخيل قمت نبروم سنيت قولي كلمنا بكال بوتا مخادنا قنا سلام زلونا يمستمقر ليت مثلا كان يحلف نايكلتينا موبايل كنا عطوانينا تريرت إزاز زمسل قالات تطقمو سلامتي داخم حاسبكم كابتت بيتا وصاي سلازا أززوا عندك أو كوينا فزز بلد كلا أمارات قنا أي نبران حانت زنبرة تعدل ويزرة تمنيت كسعباءات رهيو نسان مزي سعباء قنا كابت زقدم عمد زي في اللبدل كم زوردا أي سحاتتون أمون قوت بوت أوتانا زخوانا زعنقف قدايك هلوانا زدلي كونكون كم زغصاب زخونة دما موبايل داخن عطيز دل زلهو تقبلو أي تقبلو حسابهم نقروا